عندهم سيخم زرزر زينا أنهم يونايتد ستيتس إثيوبيا جبصن سودانن قبل علي عبي قدب هداسي زلو زي مسمعن إن مفتاح زجبرؤ زتحابرن هانات انصعرتات مدقافة قصل يخبلا حلافيت بيت صحفة وايت هاوس جان بيساكي أفريتن تن حلافيت بيت صحفة بريس وايت هاوس تمالي كم زبلؤ هانات أي للزبن خاصل كانت تبابعنا نحنا هانات وصيتاون أبتزوبا وطرتات مهدأن نخعوت مستعبي قدب هداسي زلو قدايات ميزانا وأقراربا كله نمر رجعت كنسرحنا إلى نلوع كاب وايت هاوس كيوصانا وايت هاوس نتابي إثيوبيا خلال تግራይ يكايزلو ግጭት ስዒቡ ተፈጢሮም ዝተባሃሉ ጥሕሰት ሰብኣዊ መሰላት ዝተማልአን ዘይሻራውን ምርመራ ክካየድ ፀዊዕሎም ኣብ ውድብ ሕብራት ሃገራት ኣምባሳደር ዩናይትድ ስቴትስ ሊንዳ ቶማስ ግሪንፊልድ ውን እቲ ተፈጢሩ ዘሎ ሰብ ስራሕ ጥሜት ንምፍታሕ ኩሎም ተጻባእቲ ኣካላት ኩናት ጠጠው ከብሉ ኣተሓሳሲበን ኣለዋ ኣብ ትግራይ ብዝካየድ ዘሎ ጎንፂ 3 ሚልዮን ህዝቢ ሓገዝ ምግቢ ከም ዘድልዮ ተሓቢሩሎ ድሕሪ ዜና ተወሳኺ ክህልወና እዩ أبناء حاسوت حبريتها زتمركوسة نلو علاونة إثيوبيا زتصارر صعنتوتات تطاو يبلو زبل ملأخت زتحنقطو كاب نيويورك غراب تخفل جزءاتاتن كومون واشنطن دي سي كبابيان زتوغعزو حاويسو اب استفلالي خفل جزءاتات يونايتد ستيتس نوبر إثيوبياويانن تولد إثيوبياويانن تمالي اب نيويورك سلاماو سلفي أكايدوم እቶም ሰልፈኛታት ዩናይትድ ስቴትስን ዓለምን ንዝሓለፉ 27 ዓመታት ኣበይ ነርኩም ኢትዮጵያውያን ክቕተሉ ክዝረፉን ኣሻሓት ክግፍዑን ክስደዱን ኣበይ ነርኩም ዝብሉን ካልኦት ጭሩሕታትን ብምሓዝ እቶም ሰልፈኛታት ኣብ ኣፍደገቲ ኣብ ኒውዮርክ ዝርከብ ሕብራት መንግስታትን ኣብ ኒውዮርክ ታይምስ ቀንዲ ኣብያተ ዕዮን ወሲኹ ኣብ ዝተፈላለየ ኣደባባያት ከተማ እቲ ሰልፊ ምክያዶም መሳርሕትና ኣሉላ ከበደ ሓቢሩሎም ኣብ ትግራይ ኢትዮጵያ ብዘሎ ኩነታት ተሻቂለ ለኽብሉ ዋና ጸሓፊ ሕብራት መንግስታት አንቶኒዮ ጉተረስ ተዛሪቦም አንቶኒዮ ጉተረስ እዋን እኽሊ ምእታው بزي مرغان هوكتن بمهواخو اما اتاشحات سبات كطمي يخليهم كبلو تزاريبا مالهم وانا صحف حبرات منغسات غوترس نز تزاربو تمال نبايتو صطا ابز سمعو ومدرخون كله غونص طميت يسعب از خا ناب عصبو يقير از تمليسو غونص يفطر نسبات انت زي مغيب كايم نغونص يخات مغب زل خايلو مالهم تاخيبا بايتو صطا غونصن وحسنت مغبن بخميز استتحاز مخانو تخرت زغبرلي نيرو غونص سبات ابايتوم مريتوم حمن حديقم كخريه جدد حرشان نقدن يتعقاقل نمسرتها وقربات كماين إلكتريكنينكي نابتميت كأيام الرح زبالو غوتريس فصوت سقمت انت زي توسيدو نمليونات سبات نابدر كخد سنكورت اميتن موتن كابد صحيو إلى معلوم زاجير كابعات أبو حانت سقمت تراي رحيق أمزركبو لعلي 3 مليون سبات قبل علي 3 هاجرات يركبو زبالو غوتيرس أب ساحل قرن أفريقيا دبوب السودان يمن أفغانستان زلقلولاو طميتون تقيسو معلوم كما بتغراي إثيوبيا حاويسو سبا ورديت نمبصح زو حدا منقدي أبزلوون كأ نو حسنت مقبي سقاتي إلو مالو غوتيرس أبتمدرهم بخال زينا خا ابي إثيوبيا زركب امباسي جرمن ابز زرغحو ناي تويتر ملختي ناي جرمن امباسادر اير مقاله كم زبصحون مس غزياو ممحدار كم زتزراربون غليصلو اتناي تويتر ملختي امباسي جرمن كم زبلو بزعباتي عبي بدهو بهلا وحيتات ايرترا مغدادون مزرابهم تقيسلهم كوتون نسبعو رديئتن نميديان ملو كفوت كخونن مجهاسات سبعو مسلاتن جبنات كناتن بنزع كمرمرن كم بحدش نتوعي للو اتي امباسي جرمن زرقحو ناي تويتر ملختين ኣብ ክልል ትግራይ ንዘሎ ዘሻቀል ኩነታት ሰብኣዊ ረድኤት ምግሃስ ሰብኣዊ መሰላትን ኣድላይ ትኩረት ክወሃቦ ይግባእ ክብል ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ተዛሪቦም ኢዜማ ሎም ረፍዲ ኣብ ዝሃቦ ጋዜጣዊ መግለጺ መንግስቲ ድሕንነት ዜጋታቱ በመዳይ ምሕላው ዘለዎ ውፊነት ከርእውን ፀዊዕሎም ኢዜማ ኣብቲ መግለጺኡ ኣብ ዝሓለፈ 3 ዓመታት ኣብታ ሃገር ተራእዩ ዝበሎም ስግኣታት ድሕንነት ኣብ ቡራዩ ሻሸመኔ ኣርሲ ጎራ ፈርዳን መተከልን ምዕራብ ወለጋን ኮንሶን ካልኦት ከባቢታትን زيغاتات بقفع تقاتلهم دحر مبال ازم هوكتات دحر موقادتي بزيهم كخصص زصنح حوحاتون قاتلهم يم دحر مبال ازي نعاقم منغستي اب حطو ملكت زئت يللهم ات بارتي كابز بتوساخي مرجع بزملكتون ابت مغلصيو العللو بمسرت صبصاب ملسكاچوامها كبديس ابا
እዚ ሬድዮ ድምፂ ኣሜሪካ እዩ። ኢትዮጵያ ብደረጃ ሃገር ጽባሕ 4 መጋቢት 2013 ዓመተ ምህረት ክታበት ኮቪድ-19 መሃብ ከም እትጅምር ተገሊጹ። እቲ ክታበት ፈለማ ንሰብ ሞያ ጥዕና ኣብ ትካላት ጥዕና ንዝሰርሑ ከም ዝውሃብ ዳይሬክተር ኮሚኒኬሽን ሚኒስትር ጥዕና ኢትዮጵያ ዶክተር ተገኔ ረጋሳ ንቪኦኤ ገሊጾም ኣለዉ። ብመሰረት ጸብጻብ ፀሐይ ዳምጠው ካብ አዲስ አበባ ካብ ዜና በዝተፈጺሙ የቀኒልና ምንያ እዚ ድምፂ ኣሜሪካ እዩ ክንሓልፍ ዋይት ሃውስ ነቲ ኣብ ኢትዮጵያ ክልል ትግራይ ይካየድ ዘሎ ግጭት ስዒቡ ተፈጢሮም ዝተባህሉ ጥሕሰት ሰብኣዊ መሰል ዝተማልአን ዘይሸራውን መርመራ ክካየድ ፀዊዑ ላዕለወይቲ ሪፖርተር ዲፕሎማሲ ቪኦኤ ሲንዲ ሳይን ኣብ ትግራይ ይካየድ ብዘሎ ጎንፂ 3 ሚልዮን ህዝቢ ሓገዝ መግቢ ከም ዘድልዮ ሓቢራ ዝርዝር እዚ ሪፖርት ሰራፍሳየ ሒዛቶላ ካብ ዝሓለፈ ወርሒ ዳር ጀሚሩ ኣብ ኢትዮጵያ ጎበታት ትግራይ ሓይልታት ፌደራል ምስ ቀደም ክብልነት ክልል የመሓድር ዝነበረ ህዝባዊ ወያነ ሓርነት ትግራይ ኩናት የካይድ ኣሎ። ብኣሽሓት ዝቁፀር ህዝቢ ኣብ ውሽጢ ካብ ከባቢኡ ተመዛቢሉ ናብ ጎረቤት ሃገር ተሰዲዱን ተቐቲሉን ኣምነስቲ ኢንተርናሽናል ኣብ ወርሒ ሕዳር ብኣማኢት ዝቁፀሩ ሰባት ኣብታ ጥንታዊት ከተማ ኣክሱም ብወተሃደራት ኤርትራ መቕታሎም ኣረጋጊጹ ጨፍጫፍ ተፈጺሙ ክብል ድማ ይገልጾ። ካልእ ሂማን ራይትስ ዎች እውን ነዚ ዘራጉድ ብጅምላ ዝተፈጸሙ ቅትለታት ሲቪላውያን ከም ዝረኸበ ምስ ተወሳኺ ሪፖርታትን መጽናዕትን ምቕራቡ ይዝከር። ወሃቢት ቃል ዋይት ሃውስ ጄኒ ፕሳኪ ዩናይትድ ስቴትስ ኣብ ክልል ትግራይ ተፈጺሙ ንዝተባህለ ጥሕሰት ሰብኣዊ መሰል ሙሉእን ዘይሻራውን መርመራ ክካይድ ከም እትደሊ ንቪኦኤ ተዛሪበን። So the president is deeply concerned, highly engaged on this issue. እቶም ፕሬዚዳንት በዚ ጉዳይ ሻዕሎት ፈጢሩሎም ይርከብ ልዑል ጠመተ ሂቦም ድማ ይከታተልዎ ኣለዉ እየን ዝበላ ሚኒስትር ጉዳያት ወጻኢ አንቶኒ ብሊንከን ብረቡዕ ኣብ ዘካየድዎ ኣኼባ ቤት ምኽሪ ከም ዝበልዎ ኣብ ትግራይ ዘሎ ኩነታት ተቐባልነት ዘይብሉ እዩ ክልወጥ ኣለዎ ኢሎም We have, as you know, forces from Eritrea that are there, and we have forces from an adjoining region, Amara, that are there. They need to come out. ከም እትፈልጥዎ ሓይልታት ኤርትራ ኣብኡ ኣለዉ ካብ ጎረቤት ክልል ኣምሓራ ዝመጹ ዝተዋጽኡ ሓይልታት እውን ከምኡ መጀመርታ እዚኦም ክወጽ ይግባእ ስዒቡ ሰብኣዊ መሰል ህዝቢ ትግራይ ዘይጥሕስ ወይ እውን ከምቲ ኣብ ምዕራብ ትግራይ ተፈጺሙ ዝረኣናዮ ዘይትግብር ሓይሊ ከኣቱ ይግባእ እዮም ዝበሉ ከም ሓበሬታ ሕቡራት ሃገራት እቲ ኹይናት ህዝቢ ምህርተታቱ ኣብ ዝሓፍሰሉ እዋን በመክያዱ ኣብዚ እዋን 3 ሚልዮን ህዝቢ ትግራይ ተጸባይ ሓገዝ መግቢ ኮይኑ ይርከብ ተጣበቕቲ ሰብኣውያን ናብ ገጠራት ትግራይ ሓገዝ ንምብጻሕ ዘለዎም ተኽእሎ ውሱን ምዃኑ ይሕብሩ ይኹን እምበር መንግስቲ ኢትዮጵያ ግን እዚ ጉዳይ ሉዓላውነትን ድሕንነት ሃገርን እዩ ክብል ይከራኸር ብምዃኑ ሓገዝ ወሃብቲ ሕቡራት ሃገራት ከም ድላዮም ብነጻ ክንቀሳቐሱ ኣይከኣሉን This country is not no man's land. It has a government. It only has difficulty in the north. So they were told in some of areas they were not supposed to move. እዚ ሃገር ዋና ዘይብላ ሃገር ኣይኮነትን መንግስቲ ዘለዋ ሃገር እያ ጸገም ዘሎ ኣብ ሰሜናዊ ክፋል እዚ ሃገር ጥራሕ እዩ ብምዃኑ ኣብ ሓደ ከባብታት ክንቀሳቐሱሎም ዘይግብኡ ከባብታት ከም ዝኾኑ ተነጊርዎም ነይሩ ንሳቶም ግን ንርእሶም ከም በዳህቲ ተጓዓዝቲ ቆፂሮም ተንቀሳቒሶም እዮም ዝበሉ ወሃቢ ቃል መንግስቲ ኢትዮጵያ ሬድዋን ሁሴን ኣብ ውድብ ሕቡራት ሃገራት ኣምባሳደር ዩናይትድ ስቴትስ ሊንዳ ቶማስ ግሪንፊልድ ነቲ ኣጋጢሙ ዘሎ ጥሜት ሰብ ሰራሕ እዩ ክብላ ይገልጾ We call on all sides, and I stress all sides, to stop the fighting and allow this man-made humanitarian situation to be addressed. ንኹሎም ወገናት ኩናት ጠጠው ከብሉን እቲ ተፈጢሩ ዘሎ ሰብ ሰራሕ ሰብኣዊ ኩነት ንኽፍታሕ ንጽውዕ ኣነ ድማ ኣጥቢቐ ይሓትት እየን ዝበላ ሚኒስትር ጉዳያት ወጻኢ ብሊንከን ቀዳማይ ሚኒስትር ኢትዮጵያ አብይ አሕመድ ዝተባባዕን ተሸላማይ ኖቤል ሰላምን መራሒ ነይሩ ይኹን እምበር ነቲ ዝሳቀ ዘሎ ናይ ገዛእ ህዝቡ ዘድልዮ ድሕንነትን ሓልዋን ክረክብ መሪሑ ክሰርሕ ይግባእ ኢሎም ናይ ፕሮግራም መዘኻኸሪ وفي عندي منقطعات جبرنايو في زلو متكعبات معالم من فلاك كان مش قوت عبتي حوان زلو أحواسنا عاءتن دمتو بمقاننا على تويتر فيسبوك بزتخيل لنا مثلا دمتو خينا عاءتن زلو نجر معالم من فلاك إنا تنقطعنا زلو بطلعنا لي تجارب زلو كنا لما أبدك السكو بسكلي زلو ناي مدفار تاريخات مثلاً أنتي صار مجار بدي
ዝኾነ ስጉምቲ ክውሰድ ከም ዘለዎ ዝግበር ዘሎ ናይ ምድፋር ናይ ዓመታት ዝገብርዎ ዘለዎ ድማ ናይ ጦርነት ዋር ክራይም ከም ዝኾነ እንዳተዛረብና ፍላይ ንዓኣተን ተነሕዋትና ብዙሓት ዓበፂሕዎን ዘሎ ድምፂ ኮይና ኣብ ምሕላፍ ኢና ኣብ ህዝቦ ጌርና እንዳተንቀሳቀስና ውዒና ናይ ሎሚ ዓመት ማርሽ ብዛዕባ ደቂ ኣንስትዮ ትግራይ እንትንመጽእ ተለና ከመይ ኣለዋ ኣብ ሕማቕ ኩነታት ኣለዋ ደቂ ኣንስትዮ ትግራይ ይድፈር ኣለዋ ይዕመጥ ኣለዋ ብዙሕ ጾታዊ መጥቃዕቲ በጽሐን ኣሎ ይስደድ ኣለዋ ይጠምያ ኣለዋ ብሓፈሻ ዘይተነገረ እምበር ዘይተገበረ ነገር የለን ኣብ ልዕሊ ደቂ ኣንስትዮ ትግራይ ሎሚ ዘበን ተበልኹ ምድፋር ኣይኮነኒ ብምሉእ ልብነት ክናገር ቀዳመይቲ ዝሰማዕኹምዋ ሓኪም ኣእምሮን ካብ መስረቲ ምንቅስቃስ ይኾኖ ሓንቲ ዝኾነት ዶክተር ሄለን ቴድሮስ ካብ ኣዲስ ኣበባ እያ እታ ቀፂላ ዝሰማዕኹምዋ ድማ ኣብ ጉዳይ ደቂ ኣንስትዮ እትነጥፍ ኣበባ ወለ ተኽለ ካብዚ ካብ ዩናይትድ ስቴትስ እያ ዓለም ለኸ ዕለት ደቂ ኣንስትዮ ምክንያት ብምግባር ደቂ ኣንስትዮን ኣዋልድን ትግራይ ይወርደን ዘሎ ጾታዊ መጥቃዕቲ ብዝምልከት ካብ ዝሃበኦ ርእቶ ዝተወስደ እዩ ሙሉእ ትሕዝትኡ ጽባሕ ቀዳም ሰዓት 4 ወይ 10 ናይ ምሸት ተጸበዩና ሬድዮ ድምፂ ኣሜሪካ ናይ ፕሮግራም መዘኻኸሪ እወቲ አንዲ ምንቅስቃስ ዝገበርናዮ እቲ ዘሎ መጥቃዕትታት ንዓለም ንምፍላጥ ተን ብዙሕ ቆጣ ብፅሕዎን ዘለዎ ኣሕዋትና ንዓኣተን ድምፂ ብምዃንና ኣብ ትዊተር ፌስቡክ ብዝተኸኣልና መጠን ድምፂ ኮይና ንዓኣተን እቲ ዘሎ ነገር ንዓለም ንምፍላጥ ኢና ተንቀሳቂስና እቲ ዘሎ ብኣጠቃላሊ ኣብ ልዕሊ ተጋሩ ዝበፅሕ ዘሎ ጭቆና ኣብ ደቂ ኣንስትዮ ስፔሲፊክሊ ዝበፅሕ ዘሎ ናይ ምድፋር ታሪኻት ንሳቶም ኣምፕሊፋይ ምግባር ግቡእ ዝኾነ ስጉምቲ ክውሰድ ከም ዘለዎ ዝግበር ዘሎ ናይ ምድፋር ናይ ዓመታት ዝገብርዎ ዘለዎ ድማ ናይ ጦርነት ዋር ክራይም ከም ዝኾነ እንዳተዛረብና ፍላይ ንዓኣተን ተነሕዋትና ብዙሓት ዓበፂሕዎን ዘሎ ድምፂ ኮይና ኣብ ምሕላፍ ኢና ኣብ ህዝቦ ጌርና እንዳተንቀሳቀስና ውዒና ናይ ሎሚ ዓመት ማርሽ ብዛዕባ ደቂ ኣንስትዮ ትግራይ እንትንመጽእ ተለና ከመይ ኣለዋ ኣብ ሕማቕ ኩነታት ኣለዋ ደቂ ኣንስትዮ ትግራይ ይድፈር ኣለዋ ይዕመጥ ኣለዋ ብዙሕ ጾታዊ መጥቃዕቲ በጽሐን ኣሎ ይስደድ ኣለዋ ይጠምያ ኣለዋ ብሓፈሻ ዘይተነገረ እምበር ዘይተገበረ ነገር የለን ኣብ ልዕሊ ደቂ ኣንስትዮ ትግራይ ሎሚ ዘበን ተበልኹ ምድፋር ኣይኮነኒ ብምሉእ ልብነት ክናገር ቀዳመይቲ ዝሰማዕኹምዋ ሓኪም ኣእምሮን ካብ መስረቲ ምንቅስቃስ ይኾኖ ሓንቲ ዝኾነት ዶክተር ሄለን ቴድሮስ ካብ ኣዲስ ኣበባ እያ እታ ቀፂላ ዝሰማዕኹምዋ ድማ ኣብ ጉዳይ ደቂ ኣንስትዮ እትነጥፍ ኣበባ ወለ ተኽለ ካብዚ ካብ ዩናይትድ ስቴትስ እያ ዓለም ለኸ ዕለት ደቂ ኣንስትዮ ምክንያት ብምግባር ደቂ ኣንስትዮን ኣዋልድን ትግራይ ይወርደን ዘሎ ጾታዊ መጥቃዕቲ ብዝምልከት ካብ ዝሃበኦ ርእቶ ዝተወስደ እዩ ሙሉእ ትሕዝትኡ ጽባሕ ቀዳም ሰዓት 4 ወይ 10 ናይ ምሸት ተጸበዩና ሬድዮ ድምፂ ኣሜሪካ ናይ ፕሮግራም መላለይ ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ ብ9485 ብ12040 ብ13765 ኪሎ ሄርዝ ወይ ከዓ ብ31 ብ25 ብ22 ሜትር ባንድ ልክዕ ከምቲ ካብ ሶኒ ክሳብ ዓርብ ዘሎ ደድሕሪ ቋንቋ ኣምሓርኛ ብዘይካቲ ብሳተላይት ብተወሳኺ ብሬድዮ እውን ከም ዝመሓላለፍ ክንሕብረኩም ንፈቱ ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ